ካብ ስዑድ ዓረብ ናብ ቤተሰባ ዝተለኣኸ መልእኽቲ ኩሉ ነገር ሙሉእ ብሪ ክዳን ሱፍ ጋቢ ኮታስ ንሙሉእ ቤተሰብ ሓጎስ ወለዳ ንኽትርኢ ሰርፕራይዝ ግበርለይ ናብ ዝለኣኸተኒ መሰረት ይኸው ሰርፕራይዛ ኣሳኺዕላኒ እኹ ቤተ ሰላም ክቡራት ቤተሰብ ኣደይ ሚድያ ህመይ እኒኹም ደሕና ዲኹም ያው ለኹም ሰላም ከም ትኾኑ በዓልቲ ሙሉእ ተስፋ እየ ኣብ ለኹም ሰላም ኩኑ ክብል ይደሊ ብመጀመርያ ማለት ኢና ናሸንዳ ጊፍት ላቐፀለ እዩ ሎማዓንቲ ድማ ካብ ስዑድ ዓረብ ሓፍትና ያው ላብ ወለደይ ላብ ኣሕዋተይ ላብ ደቀይ ኮንተስ ላብ ሙሉእ ቤተሰባ ልለኣኸትና ሰርፕራይዝ ማለት ድማ ንኣሸንዳ ንብረታት እና ለወለዳ ዝኸውን ክዳውንቲ ኢሉ እውን ንሓማታ ዝኸውን ክዳን እያ ለኢኻትኒና ብዝገርም ብፅፍፍን ብፅሪን ደለ ስራሕ ተሰሪሑ ያው ኣምፅየኒ እኹ ሓፍተይ ማዕረይ ላይ መሪፅኺ ብእምነት ስለለኣኽክኒ ብጣዕሚ እየ ለመስግን ክብረት ይሃበለይ ክብል ይደሊ ብመጀመርያ ያው ካልኦት እውን ነሸንዳ ብቻ ይኹነይ ንሓድሽ ዓመት ንወለድኹም ንቤተሰብኩም ንኣሕዋትኩም ሰርፕራይዝ ክገብሩ ትደልዩ ቤተሰብ ረኸውናታ ሰርፕራይዝ ክንገብረልኩም ድልዋት ኢና ክብል ይደሊ ማለት ኢና ላፍቲ ሰርፕራይዝ ነበር ቤተሰብ ሰርፕራይዝና ልጅምሮ ያው ዘውዝኒኦ መስል ጥልፊ ትሪእዎ ኣለኹም ብጣዕሚ ደስ ዝብል ጥልፊ ኣጠላልፉ ብጣዕሚ ቆንጆ ለእነወታት ለወለዲ ለዓበይቲ ወለዲ ዝኾን እዩ ያው ለኣደውኣና ለሓማታ እየን ክዳን ማለት እዩ ቤተሰብና ካፍቱና ቆልዑ ፍልይ ለብሎ ኢለ ካፍቱና ወጣት ና ዓበይቲ ትኾን ተሎ ነፀልኡ ኩሉ ግዜ ዓብይ ጌርካ ኢኻ እንትን ትገብሮ ካውለ ከለር ለለ ሃምናይና ይኾነ ድምቕ ለለ ይኾነ ሕስስ ለይልኾና ወለዲ ብዙሕ ከምዚ ተረእኹ ለብል ዓይነት ለይኮነ ከለር ማለት እዩና ያው እዚኣ እየ መሪፀላ ኣነ እዚ ርእይዎ ነፀሉ እዩ ናቲ ሓደ ቦፌ ነፀላ እዩ እዚ ብጣዕሚ ነዊሕ ነፀላ እዩ እኒኦ ከከም ክዳኑ ከከም ኣተኣዛዛ ወርዱ ምናምን ይፈላለዩ ምስቱ ጥለቱ ትኾን ተሎ ማለት እዩና ትሪእዎ ኣለኹም ቤተሰብ ያው ነዊሕ እዩ ዞሮ ዞሮ ዓፂፍካ ይግበር እዩ ዓፂፈ ይግበር ኸዋ ኣጋጣሚ እምበይ ዓፂፍካ ይግበር እዩ ነዚያ ርእይዎ ቤተሰብ እዚ ብጣዕሚ ነዊሕ ርእይዎ ለካፍቲ ማለት እዩ እዚ ነዊሕ ትሪእዎ ኣለኹም ወርዱ ደቂ ምስ ጥለቱስ ኣፈላላይ እኒኦ ወርዱ እዚ ብጣዕሚ ነዊሕ ምናልባት ከምዚ ቁሪ ማለት ዝኾነ ኮንዲሽን ብጣዕሚ ቁራማ ነገር እኒአዎ ዶ ያው ልታሕት ጌርካ ገፈፍ ክትብለሉ ትኽእል ሰዓት ከዓ ከምዚኣ ጌርካ ዕፅፍ ኣቢልካ ልቁርኻ ተተኣናግዳ ማለት እዩ ከምዚኣ ጌርካ ልቁርኻ ተተኣናግዳ ማለት እዩ ቤተሰብ ኣብዚ ኣለኒኦ ብሪ ናክሳድ ናእዝኒ ምስ ናክሳድ ምስ ሰንሰለቱ ናእዝኒ እና ናኢድ እየን ማለት እዩ ብጣዕሚ ቆንጆ ስርሒት እዩ ብጣዕሚ ብዙሕ መማረፅታት ኢና ተቢልና ተለኣኢኽና ነርና ግን ኣብ መጨረሻ እዚአን መሪፀተን ካብኡ ለለ ወላዲታ ዕብይ ለላ ስለዝኾነ ካብኡ ለደዋይ ሰይትቐሺ ስለዝኾነት ብደንቢ ፅረይ ለለ ዕብይ ለለ ይኾነስ በቃ ከምዚ ቆንጆ ልኾና ለወላዲትካ ዓይነት ትሙነየ ነገር ስለለለትኒ ያው ብዚኣ ዓብይ ለይኾነ ንእሽተን ለይኾነ ማለት ቆንጆ ገራሚ ለየ ኣነ መሪፀዮ ታቆልዓ በቃ ብጣዕሚ በእውነት ለወላዲኻ ለይኾን ነገር የለይ ምናምን በቃ በእውነት ኣነ ፍትየ ኣቢለያ ማለሲ ጊዜና ቅርሽና ምናምን ኣብ ለይኾን ነገር ኢና ነባኽን በብዝሓ ደቂ ኣንስትዮ እና ዝሓፍተይ ግን በቃ እዛ ብሪ ግዴታ በቃ ለደይ ቆንጆ ኮይና ነዋይ ቤተሰበይ ኣሕዋተይስ ቆንጆ ኮይኖም ክሪኦም እኒአኒ ሓማተይ ኢለ ቆንጆ ኮይና ክሪኣ እኒአኒ ምስ ደቀይ ምስ ኣሕዋተይ ማዕሪጋ ኢላሃንና ብጣዕሚ በቃ ተሓሳስባ ብጣዕሚ እፎትየላ ኣነ ብወገነይ እና ቀፅፍፍ ለለ ብሪ መሪፅና ይብለኩም ቤተሰብ ካብኡ ላብ ምንታይ ንቕፅል ላብ ጫማ ዝለለ ለወለዲ ማለት ለተን ዓበይቲ ወለዲ ማለት እዩ ለሓማታና ለነዋ ለክልቲአን ማዕረ ዓይነት ኢና ገዚእና ኣለን ያው ቁፅሪ ክፈላለዩ ኣይኽእላይን ቁፅሪ ብቻ የተፈላለዩ እምበይ ዓይነቱ ማዕረ ገዚአለን ማለት እዩ እዛ ትሪእዎ ኣለኹም ለለ ሱፍ ወላዲኣ ኣቦ ቀሺ እዮም ያው እና ለቦዋይ ኢለ ማዕረ ምሰደዋይ ማዕረግ ኢሉ ክውዕለለ ኢላትኒ ያው ሓድሽ ስለዝኾነ ኢለ ኣራርሎ ክርእይዎ ናዙና ስፋይ እንትን ሓድሽ ሱፍ ምስ ሸሚዙ ኢሉ እውን ምስ ጋቢኣ እያ ለኣቦ ኣለ ማለት እዩና ወላዲና
كدان تايل بهال كدان تعنا يخون كليدلي أزللنا وطات أحواتا تحنت سويت حوا تحنت حفتا إيه نالخلتين أيداليني لخلتين معرقز اللي يلاتني ያው ዚአን ለለ ለዘን ወጣት ስለخلتين ለዘን عبيت ማለት ሓንቲ ሓፍታያ ሓንቲ ለለ ሰበይት ሓዋ ማለት እና በቃ ፍቅርና ቤተሰብ አነ ግርም ይልን ቀቦነት ያው መልኢልካ ይሆን ካይ ሀምዝ ትገብር ባይዞ ቅርሽ ተሪፍካ ይሆነ ግን አሕዋት ካለም ፍላይ ቤተሰብ ካለም ፍላይ ካዝ ሀምዝ አይነት መስዋዕት ትከፍል እና በጣም ያገሪማት እንተሐሳሰባና ዚአን ዘን ወጣት ይን ያው ዘን ጫማ ዚአን ለ እናተን ወጣት ማለት እዩ እናተን ወጣት መንእሰይ نزن مناسي أحواتا أين زن جاما زين لا مالتي زن خداونتي زين لا بزح لا انتريون لهم بيقوم حديات من بزح لا ين زن خدان زين ياو قول 11 عامات حنتي دقي شدشتا عامات خلتها انا كاول لك قول 1 عامات قلعه تقول 1 عامات هزان قلعه ين معر عينت يجيرلن ياو قلع لين نا معر عينت بوفي هم زمكنا عينت ودنيا قدم هم نيرنا لهنا كان هنا ولا حنت نجر لهنا تفلي ليلة نجر تحلت سوانا تم تفلي أنا يا ما تخينا هم زخينا قلنا لنا كم قولي مال ياو معر عينت إنا جزينا لين تنقلوا زياري وانا زبل حدا عمتي يا همي فوتي يا كبونت شي الحس ويودي انت نخوين ود خوين مبي قالت تخوني رسك سئله بقى بدعمي فوتيه ريوا بقى دسك تلك سئله زطلفو لا تحتيو ዛ መስቀላ በተለይ በጣም በቃ ፍሊለለት ፉቴ ቢለያ ቦነትና እዚእና ዘን ቆልዑ ክዳውንቲ መስላ ማለት እዩ እዚእን ለለ ለዘን ህፃውንቲ ጫማ ማለት እዩ ለን ጫማ ይዚ እና ቆንጆ ጫማ ይቀብና ቆልዑ ከዚ አሸንዳ በዝሕ ይኹም ታቲል መንጠቅ ከምዝ በዝሕ ክገብረኒ ነሸንዳ ርግፀኛ ምስ ቦፌ ምስ ሽፎን ምናምን ይኸድ ኮይኑ ተሃይሊ ልግመት ቱና ድሕሪት ዘሎ ጎማ ምን ተኸይወድቃ ምናምን ምን ሽልሓጥ ከይብለን ምስቱ ክረምቲ ምዃኑ ገለ ተሃይሉ እዩ ልስራሕና አነ በወገነይ ያው ፎቶ የየ እና እዚአን ዘን ህፃውንቲ ቆልዑ ጫማ እየን ማለት ቤተሰብ ያው በቤተሰብ ሀምዝ ረእኽሞል ይልመስል ኔሩት ሰርፕራይዝ ብጣዕሚ ደስ ልብል ብጣዕሚ ልብሃግ ማለት በእውነት ሃሊካ ለይኾነስ ተሪፍካ ለይኾነስ ብሱርካፍ ትልለካ ለወለድኻ ምግባር ካብ ለኻሊእ ምግባር ለወለድኻ ምግባር ለለፀ ነገር ኢለ ልሓስብ ኣነ ሓፍተይ ማዓረይ ዕድመይ ጥዕና ይሃብኺ ፈጣሪ ስደት ክሕፅር ኣቢሉ ብሰላም ላብ ዓድኺ መለስኺ ምስ ቤተሰብኺ ምስ ኩሎም ትፈትው እዮም ስድራኺ ይሓዋውስኪ ክለኪ ደሊ ብድጋሚ ብጣዕሚ እየ ለመስግን ላይ ምርጫ ክስደል ገበርኺ ቤተሰብ አለ ያው ክዳን ጥዕና ክዳን ደስታ ክዳን ሓጎስ ይጎረልኩም ክይደሊ ያውና አዲ ሚድያ ቤተሰብ እስከ አኸዝም ሳይሰጠናኹም ብጣዕሚ እየ ለመስግን ክብረት ይሃበለይ ሰሰናይ ፅፅቦ ለኣኻትኩም ይኹን ሰርፕራይዝ ክትገብሩ ትደልዩ ተለኹም ርኸውናታ ኢኹም ሰናይ لخلو سلام لخلو فطر ود سلام أولى لخم